سلام كمي كان يقوم كبرات عزبتي ناي لومي كرامون كمتي وترو بزم على تزين غربو مدب زيت سبورت حيزنا قريبنا لنا اب ناي لومي مدب زيت سبورت كتمانا كتما ازمرا ابزي كنيا زي حد عبي زخونه سبورتاو وددر كتنغديا توددر دما وانچا افريكا بشكلتا ناي 2018 سلازي بزعبا زي نا كندس حساب ناي لومي سومون مدبنا نزي دما مساياب استوديو زلو كلتا سوات اغايشالوني كلاليكم مسجنا هايله صحافي هاجراوي فدريشن بشكلتا ايرترا كم دما ممر صغاي سمرا حلفي وددر سنه سرعات قدم بشكلتا ايرترا هاغاشين قاعد عن مطعم قاعد صراحه راي ماوتو مسجنا واخا كفيلم صحتو زوددر زي ايرترا بخميا كتنغرو عدل توهيبو ومجمريا سلات استغورنا عدنا كمسكن دلي قاصلنا اتي وددر كقدم بكاك حسب صنيو كاك زانغدو وددرات كم تقولنا نفلطو افريكا كونتيننتال شامبيونشيب يو حدا غزي بعمت زكاي ين بقصالي افريكا وددرات كبزح كعب خلالو كاك اب زي كا كونتيننتال افريكا زكايت كال وددراتون كهلو خلالو نخلن هاجرات كا نخصاتفا قصالي وددراتن كابيا كاني كسرحلو بمبال اب كاك يزربلو ينيرو فلاي دكتور عزام كان زي كم حسابين كلو نيرو جيني ارترا هو كله ارترا خاب زحلف عمد حيزا وددرات باغراو درجه زي كازور ارتراس كالون كتانجد كم افريكا كونتيننتال شامبيونشيب كتحت تصنيحها السجون قديمو بزوص مدب مسرات نخال هاجر توهيبو سلازلو كالو وددرات كنهبكم هنا حدش وددر مو خامس تاريخ ارترا زخيد ارترا حنت خفتن فلم تقدم بشتا نا افريكا خم مخانا متن فلام وددر دماني اب ارترا نخكايد حدا بعينه فلوي اب وددر زغونه وانج افريكا زبال ني ارترا كوابيو زبل يتي توهيبنا ابز خا قصاليو سرحت كايد صنيحو كوميشنر كوميشن بالن سبورتن كمون بريزيدنت هاجراو فدريشن ناب بيت صحفت كاك بستغبر لهم ادما خيدوم ازيتاتون بزح تزريبو ولا بتي اتاناغدو ابت زرزراتو خم حدش متن كا بزح غدايات سلازلب كترادادالو زلكا ازيتات مستفصمه اب 30 مسكرم 2018 أستراليا خدنا له أبز نبرنا تي وعل ناي بروتوكول تفصيمو إرترا بوقعي أكون كلنا هجرات أكون كل يساعي زنبروا بريزيدنت يساعي ونزنبرلو تي ناي مسفرنا بسنة سرعة تقايدو توهيبوا عملتي راي نزي وددر زي نمكيات كم كاك سمعت عكو كان مغل التوحي ستوهب يو مالتي سلازي نزي وددر بقول نقولو نمكيات انت عمت بدلاتي تخيل سلو هو زود الدرزي من البات اتي وعليو ابز قربا غزي تفصم خون زخل امبرتي حسابات كنت مدقاق كاب نوح تتحيزو نيريو كبابي كابا 3-4 ورحي حسكاس اقدموني ارترا خطوها مخانا تفليطيو انتايو جن ابزرزراتو مصيخ اخترادات اوزلكا غدايات جن الله نسو خا نايت ودابم ولا ابتي عدز جبر وصايتات كم ناي هوتيل اكوموديشن بلو تي خال نعوزد النغرات ابزيتات تصافف وي دماني بدقيق كاني كودا سلازلو ويتي مسرح تي ناي مفرام سنه سرعات سغاب ستايت اقديمو كن قدم زم مفرام سنه سرعات ناي صرغا هونتات بلو ناي باجيتو ام دلاون ام صداقن بلو كالون تحت قرص زليو نعو زليو استفلالي ماتيريالز كله خدالو زلو كن ازون اكلتنا يمرغغاص نتي وعل كتفرمون دي ازيتات كله مسترغغص شعو تي ناي سنه سرعات ناي مفررام تخايدو مالتي هجي اقديمو ناي صرغيا زباجيتو كالون مسوت اساسيروم زخدو غدايات بزحات سغا مسكرم زبصح اوريدي ترغاغيصم يمصنيهم تي بوشتاو عامن مسكاكا ان تزارب كان مالتي راي ممر سمر وريتا ممر صقاي ازي وددر زي امي داننت مرايرينا بوشتاو عامنا دي خكيد ويس الله يوم ناي كاك كمي بزيا المجلس مدلو صبو
توددر بإنترناشنال ناي انترناشنال وددر يزي زكايد وددر نزي وددر تمرحون بي سي اي استمززت تمزيزا درون اتيالا مسيالا مساعد حاجه زتازخونون حامشته كوميشنرات قاب افريكا تمزيزوم مسيمالو سلازي توم كالوت حاجه جستي اب وشتنا هلو يوم توم كان لجن توم اوفيشال تبعيلهم تمزيزوم زلو حامشته افريكا حانتها برتغالاويت كبي سي اي تمزيزاز مصاتنا دانت بوم يخدانا سلازي ابزي ناي داننت نزي ناي سعدنا زلو مالتي نمرغاص تناتهم بقات ابزي كدغاغفو انتي نغير الله استحانصص አሁን ስልጠና መሳሊ ወይ ዝኾነ እዚ አቀዲሙ ክልተ ሰለስተ ግዜ ውን ኣብዚ ሃገርና ዘሎ ከባቢ 18 ዝበፅሑ ኮሚሽነራት ኣለዉ ክልተ ግዜ ኻል ሪጅናል ሌቨል ናሽናል ሌቨል ደረጃ ሒዞም ወሲዶም ኣለዉ ንዑ ዝዓለሙውን ኢዛቤላ አቀዲማ መምጽያውን ነቲ ገለገለ ሂባ ሪሄርሳል ገይራ ንኽትኣቱ እዩ ስለዚ ክልተ ሌቨል ዝወሰዱ ኮሚሽነራት ኣለዉና مسجنا أبزي زحلف سومون حدا وكيل نايكاك مزيو إيرترا نزود الدرزن من قاد تكايرو زلا كلن تناوي مدلات تعزي بنيرو زعو مجلس اكتمان ولا لا هو أكلت نايتي مدلاو مست كاك كبر بتصنها مزرب ويد ما ركبات زي دايركتور ايفنت مانجمنت مستر اليك لافرنا بكاكتلا اخي مصينا نتتخايدو زلو مدلاوات نمرغغاص كومون استفلالي جايد زغبر نغرات انتلو ويون مخري مهاب ابتي سرحت كان متحققاص تباهيلو يمصينا كابت صبيتون لاعلخ اصنيحو سن مجمرا غزي ني ارترا مصيو اب ناي موداب كوموتات لعل تمكرو زلو ويو ግን ኣብ ካልኦት ሃገራት ኣፍሪቃ ከይዱ ምዝራዮ ካብ ዜሮ የድብገሲ ዝብል መብዛሕትኡ ግዜ ካብ ዜሮ ወይ ብናይ ወጻእተኛታት ካልኦት ኦርጋናይዘርሲ ዝካየድ ወይ ከዓ እንድሕር ክካየድ ኮይኑ እውን ካብ ዜሮ ምስኦም ኢኻ ትሰርሕ መፂኡ ናይ ሰለስተ መዓልቲ መደብ እዩ ነይርዎ ምሳና ኣብዚ ክሰርሕ ይኹን እምበር ካብታ ዝመፀላ ሰዓት ሰንበት ማል ሰንበት ይኣትዩ ነይሩ بقطعونا بوددر نيروت زوا ماكل وسيدنايو دحريونا بصراح مساعتنا و اوش تفرق ساعات سي تي كل نغرات تشيك كوينو صنيحو منالبات مسرايو ز تغيرو دو وتغيرو ريو صرغيا كلن كوليدون كله تتعقنه كل نغرات استدالو ابي ابيو اتن وددر زدل زبال سرعات كله تصافي في 5 صنحو ريو تي ناتو مرغاغص قريبو أبرسيوت خالد الله نوداد بازدليكا كم نحكمنا ناي نيترال سيرفيس حلوة بخندي تداليهم لهم راديو تور كمون لوجيستكس تفلا لوجيستيك هوتيل اكوموديشن زعمسلو نزيومون مسرعيو كله ارنجيت كوينو تداليس تصافي في صديو و اما انا اورغانايزرات يمص اورغانايز خبل ايكون ስለዚህ ኤርትራ ማዕረኽ እንደይ ናይቲ ሳይክሊንግ ትራዲሽን ከም ዘለዎ ዘርኢ እዩ እዚ ናታትኩም ኣወዳድባ ስለዚ ኣነ ሰለስተ መዓልቲ ዘግብር የብለኝ ጽባሕ ንጎ ኸይደ እቲ ስራሕ ብሙሉእ ተዛዚሙ ስለ ዘሎ ስለዚ ኢሉ ድሕሪኡ ምስ ኮሚሽነር ባህልን ስፖርትን እውን ተራኻኺቡ ነዚ ጉዳይ ዝውን ኩሉ ብወገና ዝቐረበ ርእቶታት እውን ነይሩ ኣብቲ ታይም ቴብል ብፍላይ ናይቲ ውድድር ገለገለ እዚ ተዝቕየር ከም ዝኸውን ኣሎ ምስትናና ሲቹዌሽን ናይ ዝዓድና ቀዳም ዝነበረት ውድድር ዓባይ ውድድር እታ ሰንበት ከዓ ሓፃር ውድድር ዝነበረት ሕጂ እቲ ዝበዝሐ ዝዕዘቦ ሰብ ኣብ ሰንበት ብምዃኑ እዚ ከምዚ ንሕና ንደሊ ምስ በልናዮ እሱን ተቐቢልዎ እሱ ምስትናታትኩም ዝኸይድ መደብ ክሳነ ኣለዎ ኣነ ብወገነይ ብቴክኒካዊ መንገዲ ፀገም ስለ ዘይብሉ ኢሉ ግሪን ላይት ሂብና እቲ ካልእ እውን ኣብቲ ርሕቀታት ዝኣመሰሉ ብመንፅር ተወዳደርቲ ብመንፅርቲ ኣልቲቲዩድ ዘለዎ እቲ ዓድና እውን ምስ ንኩሉ ሃገራት እውን ምእንታን ኮንዲሲቭ ንክኸውን እዚ እውን ከም ዝተዝኸውን ኢልና ምስ ሃብናዮ ንኩሉ እዩ ተቐቢልዎ ድሮ ሪፖርት እውን ሽዑ ምሸት ኣብዚ ከሎ ናብ ካክ ሰዲዱ ዩሲኣይ እውን ነቲ ዝተገብረ ኩሉ
ኮንፊርም ገይሮም ድሮ ተቀቢልና ያለና ትኩሉ ዝገበርኩሞ ተረጋጊጾም ዘለካ ልዕሊ ኩሉ ከኣቲ ምድላዋትኩም ከዓኒ ኮንግራጁሌሽን የውሃና ንብል ጽቡቕ ስራሕ ኢሎምና ኣለዉ እዚ መስልቲ ናቱ ምድላው ዝነበረ ሕራይ ነዚ ውድድር እዚ ኤርትራ ተንግዶላ መዋሊኡ ወይ ከዓ ነዚ ውድድር ዝመርሖ መን እዩ هو ሕጂ እዚ እንታይ እዩ እቲ ውድድር ብቐንዱ ዳይሬክት ወይ ነቲ ተኸታታሊ ኮይኑ ነቲ ጉዳይ ዝሕንፅፅ ወይ እውን ኣብ መወዳእታ እውን ሬስፖንሲቢሊቲ ናይ ቴክኒካዊ ጉዳይ ካክ እዩ ኣብቲ ኦርጋናይዜሽን ናይቲ ኣካይድኡ ኩሉ ክድዳለዎ ዘለዋ ከዓኒ እታ ኣእንጋዲት ሃገር እያ እቲ ኦርጋናይዘር ትበሃል ማለት እዩ ሕጂ ካክ ቴክኒካዊ መደባት እዚ ክግበር ኣለዎ እዚ ከዓኒ የድሊ እዚ ኢሉ እቲ ብምሉእ እቲ ናይ መደባት ሓንፂፁ ኣብ መወዳእታውን ሱፐርቪዥን ገይሩ ዘረጋግፀልካን ነቲ ጉዳይ ከዓኒ ኮንፊርም ዝገብር ካክ እዩ እቲ ኦርጋናይዘር ክገብሮ ዘለዎ ከዓኒ ናይ ሆቴል ኣኮሞዴሽን ናይ መኪና ነተን ጋንታታት ሂብካ ብሓፂሩ ካብታ ዝኣተውላ ዕለቶም ጋንታታት ስጋዕ ዝፋነውሉ ዕለት ናይ ኩሉ ነገራት ንዓቶም ዝወሃብ ኣገልግሎት ከዓኒ እቲ ኦርጋናይዘር ይፍፅም ማለት እዩ ሕጂ ብዚ እቲ ኦርጋናይዘር ነቲ ካክ ነቲ ውድድር ዝውድብ ዘሎ ኣካልን ወዳብን እናተሳነዩ ኣብ መወዳእታ ክልቲኦም ብዘዳልዎ መንገዲ እቲ ስራሕ ይካየድ ማለት እዩ ሕጂ ቴክኒካዊ ሬስፖንሲቢሊቲ ዝወስድ እቲ ካክ እዩ ነቲ ስራሕ ማለት እዩ እቲ ብምሉኡ ናይ ምክያድ ሓላፍነት ዝወስድ ከዓኒ እቲ ሃገራዊ ፌደሬሽን ብሸታ ኤርትራ ከም ኦርጋናይዘር ኮይኑ ማለት እዩ ስለዚ እዚ እዩ እቲ ሕራይ ኤርትራ ነዚ ውድድር እዚ ተካይዶ በምህላዋ ወይ ድማ ከተካይዶ ስለ ዝኾነት ክትረኸቦ ትኽእል ረብሓ እንታይ እዩ እዚ እንታይ እዩ ንሕና ከምቲ ኩሉ ዝፈልጦ ህዝቢ ናይ ብሽክለታ ባህሊ ዘለና ልዕሊ 80 ዓመት ዝኸደ ግዜ እዩ ዘለና ብሓፂሩስ ሰንበት ካብ ብሽክለታ ዘይፍለ ህዝቢ ኣለና ሕጂ ጥራይ ኣብ ውሽጢ ዓዲ ዝተሓፀረ ውድድር ዘይኮነ ክህልወና ዝድለ ኣህጉራዊ ውድድር ከተእንግድ ኤርትራ እዚ ብቐፃሊ ዓብ ረብሓ እዩ ዝህባ ምክንያቱ ሓደ እቲ ህዝብና ኣብ ውሽጢ ውድድራት ጥራሕ ከይተሓፅረ ኣብ ኣህጉራዊ ውድድራት እውን ኣብ ሃገሩ መፂኡ ክእንገድ ከሎ ዝህቦ ረብሓ ዓብዪ እዩ ተቐዳድምትና ከዓ ዝተፈላለዩ ተቐዳድምትና እውን ነቲ ኣህጉራዊ ውድድር ኣብ ሃገሮም ክእንገድ ከሎ ዝህቦ ዓብዪ እዩ ብዓብዩ ካልኦት ሃገራት ከዓኒ ናይ ኤርትራ ሳይክሊን እንታይ ይመስል መፅን ኣብዚ ክዕዘብኦ ከለዋ እውን ዝዓበየ ረብሓ ኣለዎ ቱሪዝማዊ ረብሓ ኣለዎ ባህላዊ ኣለዎ ብዓብዩ ከዓ ኣብቲ ራንኪንግ ከዓኒ ኣብቲ ነጥቢ እንተዳ መፂና ከዓኒ እዚ ድሕሪ ወርልድ ሻምፒዮን ዝካየድ ከም ምዃኑ መጠን ናብ 2019 ዝውህለል ነጥቢ ምስቲ 2019 ተሰሪዑ ዘሎ መደባት ውድድራት ናይ ኣፍሪካ ይኹን ናይ ሲኣይ ምስኡ ዝድመር ነጥቢ እዩ ከዓ እዚ ብኡ መሰረት ከዓ ኤርትራ ን2019 ብዙሓት ነጥቢ ክትእክብ መደብ ኣለዋ ምክንያቱ እቲ ኣብ ቀፃሊ ኣብ 2019 ኣብ 2020 እንዳባህለልካያ ትኸይድ ነጥቢ ፅባሕ ናብ ቶኪዮ ዝወስደካ ናይ ኦሎምፒክ እውን ኣገዳሲ እዩ ስለዚ ካብ ሕጂ ሒዝካ ነቲ ዝተፈላለዩ ውድድራት ዝውደብ ብኣህጉራዊ ደረጃ ኣብ ሃገርካ እውን እንድሕር እንጊድካ እትረኽቦ ረብሓ ኣዝዩ ዓብዪ እዩ እዚ ከዓ ብዓይነቱ እውን ፍልይ ዝበለ እዩ ምስቲ ካልኦት ውድድራት ካብ ቱር ዝበልፅ ውድድራት እውን ኣለዎ ነጥቢ ኣለዎ ኣብቲ ፍላይ እቲ ናይ ኣፍሪካ እታ ታይትል ሮድ ትበሃል ዝለዓለ ነጥቢ ኣለዎ ካልኣይ ብዙሓት እየን እተን ውድድራት ከዓ ካብ ታይም ትራያል ጀሚርካ ናይ ዋን ዴይ ሬይስ ከዓ ብምዃኑ እቲ ነጥቡ ልዕል ብል ተወሳኺ ምስቲ ኣፍሪካን ኮንቲኔንታል ሻምፒዮንሺፕ ፅባሕ ኣብ ካልኦት ሃገራት ከይድና ንሳተፎን ምስቲ ካልእ እንተደማሚሩ ኣብ መወዳእታ ንኤርትራ ኣብ ቀዳማይ ደረጃ ዝሰርዓ ብነጥባ እውን ኣዝዩ ሓገዝ ስለ ዘሎ ብኩሉ ደማሚርካ ንኤርትራ ዓብዪ ረብሓ ዝህቦ ክብል ይኽእል ሕራይ ኣብዚ ዝካየድ ውድድር ናይ ግዜ ኣሎ ናይ ፅርግያ ውድድር ኣሎ ከምኡ ድማ ኣብ ሃገርና ሓዲስ ዝኾነ ነገር ግን በዚ ዝካየድ ሃገራዊ ውድድር ዝፍተን ካሎ እዚ ናይ ክራይቴሪዮም ገለ ዝብል ብዛዕባኡ መግለፂ ክትህቡን ደለኹ ካብ ክልቲኹም ኣራይት ውድድር ኣብ 4 ምድብ ዝተመደበ እዩ ክልተ ናይ ግዜ ኮይኑ ሓደ ክራይቴሪዮም እንኻ ሮድ ሬስ ማለት ናይ ፅርግያ ውድድር ንብሎ እዩ ማለት እዩ እቲ ናይ ግዜ ውድድር ንብሎ
ናይ ጋንታ ናይ ግዜ ውድድር ናይ ውልቂ ናይ ግዜ ውድድር ክራይቴሪየም ከዓ ውሽጢ 2.15 ኪሎ ሜትር ትካየድ ኮይና ኣዝያ ሓጻር ኮይና ናይ ተጻዋርነትን ናይ ስፒድ ማለት ናይ ፍጥነትን መዐቀኒ ዘለዋ ውድድር እያ ትካየድ እቲ ራብዓይ እቲ ዓብይ እቲ ናይ ጽርግያ ውድድር ንብሩሃኔ ቸርኪቶ ኢልና ንጽውዖ ኣብዚ 4 እዚ ዝተመቕለ እቲ ውድድር ስለዚ ውድድር እዚ ዕለት 21 ይኽጅምር ብናይ ጋንታ ውድድር ናይ ጋንታ ውድድር ናይ ደቂ ኣንስትዮ ብ18 ኪሎ ሜትር እዩ ክፍለም ናይ ደቂ ተባዕትዮ ብ36 ኪሎ ሜትር ክልተ ዙርያ ዘለዎ ሓደ ዙርያ 18 ኪሎ ሜትር ዝሽፍን እዚ ውድድር እዚ ኸዓነ ኣብ ጻዕዳ ክርስቲያን መስመር ጻዕዳ ክርስቲያን ፀፀራት እዩ ክካየድ ማለት እዩ ስለዚ ረቡዕ እዚ ውድድር እዚ ብናይ ጋንታ ውድድር ክጅምር ማለት እዩ ዕለት ሓሙስ ዕለት 22 ከዓ ብናይ ውልቂ ውድድር ክካየድ ማለት እዩ ኣብቲ መስመርቲ ስለዚ ዕለት 21 ዕለት 22 ናይ ግዜ ውድድር ኣብ መስመር ፀፀራት ጻዕዳ ክርስቲያን እዚ ውድድር እዚ ክእንገድ ማለት እዩ እታ ሳልሰይቲ ንብላ ናይ ክራይቴሪየም እያ ሓንቲ መዓልቲ ዕሪፍና ብድሕሪኡ ኣብ ኣደባባይ እዚ ባሕቲ መስከረም ጀሚራ بميزان تطويا بترستلا جيرا باركيت كات جيرا بكاتدراله تطويا تمليس عندنا بقولنا حرنت جيرا أنا بحث مسكرم تملس نايكل تنت بحد 5 كيلومتر زلوا الحقاتيا أبزين أي 4 كيلومتر شفنا زلوا أب نفس وكيف شومون تنت 5 كيلومتر ناي شوكا ويك أنا فولاتا استايك كايدي مالتي أو ينت بدو تحزلهم أب نفس وكيف شومون تنت 5 كيلومتر نتوه تحزي مالتي بو مسارات يوم كأني كاب قدام يسقى برابعي وصل له تي كرايتيريا بو مسارات تي قدام ما يمود أساس هيزلا في الليل مالتي تناي مود أتا سنبت زقبر ودر تزعبي ودرينا يدك أنسيو بثمانية نتبي 5 كيلومتر يو ت يرلنزلا زين نايدك أنسيو ودريو ناي بجحريو أبتام عالتي أغاني ناي دك تبعتيو ناي 161 كيلومتر كشفنا خلوي مالتيو إذا مالت كنريو خلنا بزوريا حند زوريا 10.5 كيلومتر يشفن ناي دك تبعتيو 10 زوريا خون كله ناي دك أنسيها شوعة زوريا بيشفنا ودر كان انجدينا مالتيو هراي زاناي كرايتيريوم تلقن حدث وددريا أب عدنا غابوزح كنت صوتلا ويكا صوتلا أنا يراهم وزح غاي أي رانا معنا حدثيا كمي بمنصر أتا نيت هاجرايت جانتا كن متصاص لزخنا جن كمي يوتي وددرتي حق سلزخنا ديو بزني عالماوي ملكي أبزا قرنا بزود الدرزي جدن كاتولو نبرزلنا ويس كالي مناتهم ني شامبيون أفريقيا كوما يندريني نامسلن أبرم دلو أنا أبزي غرب مارس واحد أنا حدش هيكون نزبل يعني نهار ودرات نار إخيو مونوبولي زكايد ناماريام زكايد أزيو حصير أو حد نتبشو مونت كيلومتر أو وشتي كلتا كيلومتر زكايدي ترى قرص الكون زنقد زنبريو مع ناس أنا بزح حدش هيكون معلومات قرب تي زوريا أب حصير نتبي نحسكا يخيد من الله ولا مزون جنزبي وهابو مو نزا جنزب زي أزوسد ولا تاي جبر لنا ولا كان مونجون يجبري أنا هجي خريو خلوه نعنا حد شيء يكونن صرح لون نتكملون نيرنا هنا أب كتصادون قالوا إحنا نحسن خلينا مالتي هراي أتومس قلنا أنا بخايخ ملش أبزو درزي نستافن أفليت أنزلوا هاجرات كتكلسلي أو أتن بزحاتين 50 كلتن زغنا هاجراين فدريشنات اللوانا أبتحتكاك جين كلني تقدم تسديدو تقدم كاب كلتا بيرترادي تسديدو زي ويس بكاك كاكي عدامي يعني توددرون بؤوز بالسلاز زغنا حجي كاب كلتا تقمتي جميرو تقدم مالتي 30 مسكرم تستايم تقاعده كلتا تقمت قا دايركت تعديمم بزي كاز جن تقولني نايزي بأكل أبتا أستراليا أبتي كونغرس من يوم سلزنور بمولهم تما جرين فدريشنات أخيبا قال له خلو ولا تناتو هبا خلو نري وسلزنورو كوفيل كا أبس دجبر أخيبا ببريزيدنت ناي كاك دكتور واجح أزام
بشعو خساتفو خم زلوهم تنجرو بعنا ون كمتصو خم زلوهم بتنجريو بعبي خاتي بدبدابي تاتغير كا ادمه زغبر مالتيو حجي بمسارات حجي انتايو كلنا ز حدش وددر كساتفو يبهقوين ግን አበይ ገጽና ኢና ንኸይድ ዘለና እንተል ካንስ ናሞዳታ ዓመት ካ ገጽና ንኸይድ ኣለና እቲ ውድድር ኣብ መንጎ ዝኣተወ ኻዩ ክትሪኦ ከለኻ ዋላቲ ካብ መጀመርያ ተሓስቦ ኣሎ ኣብ መንጎ ከኣቱ ከሎ ኻኒ ዋላ እንዳባሃካዩ ንሓፅረካዩ እቲ ዝተፈላለዩ ነገር ወጥ ኮይኑ በቲ ግን ስጋብ ሕጂ ክሳተፋ ኣመልኪተን ዘለዋ ሃገራት ገሊአን እውን መፅአን ዘለዋ ናይጄርያ ድሮአት ያላ ናብዚ ግብጽ ውን ከመጹ አመልኪቶም አለው ሩዋንዳ ኢትዮጵያ ቤኒን ደቡብ አፍሪካ ሱዳን አልጄሪያ ጅቡቲ ኬንያ ከምኡን ሲሸልስ እዚኦም ኤርትራ ካናና ማለት እዩ ዝኾኑ ሰይ ነቲ ውድድር ክንሳተፎን ደሊና ዝብል አመልኪቶም አለው እቶም ለፍርቅ ኾኑ ቲ كمالا زلو ناي مزغبا سرعات كمون تستفلالي خمالو زلوم ناي ريجستريشن بروسس امالي مالو قاليم كم ممصار كبلو مالتي جبزي كالوتون نيرن ديليت زنبرن بعد موروكو بعد كالوت غابون كاميرون زعما سلا بستفلالي ناي باجيت حصرت غابزا حج ساعات يصيرا خم زلوان كن امو داتا كفلطا خمس خلان ان زحبرا بتخوين بتجن ناي بحقي كمزي كترخب كلخاون عاب نغيري مخنياتو عاب حصير غزي تغداي امنغو اتيخا تغبرو خلخا عمتاو باجيتون مديبكا سلسراح تي ترخيب زلو ستاي ازيو اخوليو عقابيو نتو دركاني كم ناي فلما خمانسي ازيو زمقري خنل نخل حراي مو ناب ناي كونتات هاغرايت غانتا هنا كناتو ابزا هاغرايت غانتا تطرنيفوم زلو تقدادمتي بغمي مسرعيام تطرنيفو هو اكلت مدلاو نوانجا افريكا كما خان متن هاغرايت غانتا كندالو خاني تزعابي امام سرحنايتي هاغراو فدريشن يو كل تسرح له معناتي باتي نتي موداب كون كله عوت موداب كتغبرو بتخا هاغراويت كان تخون بلص خوينا نختعوتون كله زك على كاصعري تزدل ነገር كغبر الله ስለዚህ هاغراويت ጋንታና ኻ እዚ ኩሉ مستجمره هاغراويت ጋንታ ተጠርኒፋ بوقات ተቀዳደምቲ ዝኾኑ አሰሊፋ ነዝ ውድድር ዝንختعوتሉ ኻ ትኩሉ ዘበለ مدلاو كغبر الله ኢሉ ብዝወጽ መሰረት ካብ ዕጥቆም ጀሚርካ ዕጥቂ ሓድሽ ዕጥቂ ተጠሊብሎም መጽኢሎ ድሮ ብሽክለታውን ደቀንስትዮ መጽኢለና ሎ ሓድሽ ማለት እዩ እዚ ኮሚሽን ባህልን ስፖርትን ኤርትራ ክጸረሉ ይጸንዩ ከመጀ ናይቶም ደቂ ተባዕትዮ ናብ ዝቕጽል ክመጽእ ምዃኑ ኣብ ርእሲኡ ኣብ ተጠርኒፎም ካ ብግቡእ መጻረይ ተኻይድሎም بسرعه نوح لممد اكايدهم تزغبا مدلاوات غيرهم كاني كاتو خاني مسرحنا مصاري بروجرام تخايدو كابتم نتبو دبر وقعي مستبالو تقدادمتي دك انستيهم دك تبعتيو مصاري لممد تغيرو مس تتكاتم حنت غانتا شدش دك تبعتيو اربعه دك انستيو تحزي زغبا تقلالا 10 بزيكاتو ما سلطنت ميكانيكال كمالتيو حجي ابز هاغراويت غانتانا ግን دك تبعتي شمون تحيزالا دك انستيو خشوعت حيزالا مالتيو كابتم تتصاريهم كمان ازيهم سلازي ازيهم كا خاف قدمي ثلاثه سومن غزي جميرهم بسرعه تطرنيفهم ممغبي اب هوتيل كومون تطرنيفهم هوستيل كاني زغبا ناي لمنبت بروجرام وصيلهم كلته سلطنت لونا سامسون سولومون يوناس زكرياس كومو حلاف تكنيك هونالو ميكانيك علونا كلته زيومنا عليهم كاني نتي ناي سرح ناي مدلاو بزلا على درجه يصعروا له مالتيو ግን እዞም ተቀዳደምቲ እዚኦም ውድድር ገይሮም ተመሪጮም ወይስ በኸመይ አገባብ ዚያ ክትበራለ ይደለኹ
ኣብ ውድድር እቲ ናይ ዞባ ማእከል ዝበሃል ናይ ኣብ ውሽጢ ዓዲ ዝካየድ ውድድራት ኣሎ ናይ ደገ እውን ኣሎ እጂ ኣብኡ ዝቐርብ ክራይተርያ ኣሎ ኣብኡ ዝቐርብ መምዘኒታት ኣሎ ኣብ መን ኣለዉ ኣብቲ ብቕዓት ቀጻሊ ኢልካ ክትወስዶ ብዓንደ ርእሱ ግን ሃገራዊ ፌደሬሽን እንታይ ዝገብር እቲ ናይ መጻረይ ፕሮግራም የዳሉ እዩ ወይ ድማ ናይ መምረፂ ቅጥዒ ዝበሃል ኣሎ መምረፂ ቅጥዒ ክበሃል ከሎ እቲ ዓይነት ውድድር እንታይ ይፅበየና ዘሎ ንዑ ዝበቕዑ ተቐዳደምቲ እንታይ እዮም ኣብ ኮንዲሽን ዘለዎ ወይ እውን ኣብቲ ከምኡ ዘለዎ እንታይ እዮም ኢልካ እቲ ዳህሳስን መፅናዕትን ይግበር ድሕሪኡ ኸ እቲ ንመጻረይ ብዘይካ እቲ ኣብ ውሽጢ ዓዲ ዝካየድ ገለ ውድድራት ዘይኮነስ እሱ ንመዳህሰስ እኳ ጠቅም እንተኾነ ተወሳኺ እውን ኣብዛ ሓቢልካ ተቐዳደምቲ ኣብዛ ሓቢልካ መጻረይ ተኻይድሎም እዩ ናይ ሓደ ከባቢ 4 መዓልቲ 5 መዓልቲ ኸውን ማለት እዩ ካብኡ ሽዑ በቲ ዝድለ ክራይተርያ ናይ ክሮኖሜተር ክበቃዓልካ ዝኽእል ንውሮድ ክበቃዓልካ ዝኽእል ነቲ ፍጥነት ክራይተርያ ዝብሎ ክበቃዓልካ ዝኽእል ብኡ መሰረት ተፈቲኖም ከዓ ናብቲ ናይ ምድላው መስርሕ ሰጊሮም ማለት እዩ ስለዚ ሃገራዊ ፌደሬሽን ናይ መጻረይ ፕሮግራም ሰሪዑ እውን እዩ ነቲ ናብ ምጥርናፍ ኣእትይዎ ሕራይ ግን ኣብዚ ከምዚኣ ክትብለን ዝፀናሕካ ጉቡዶ ኣይኮነን ንምባል ከምዚ ውድድር ሃገራዊ ፌደሬሽን ናይ ሓንቲ መዓልቲ ዝብል ከምዚ ናይ ሻምፒዮን ወይ ገለ ሽዑ ተቐዳደምቲ እቲ ዘሎ ነገር ወላ ኣፍቃር ስፖርት ዝኾነ ሕቶ ክህልዎ ከዓ ስለ ዝኽእል ንምንታይ ከምኡ ክግበር ኣይተኻለን ወይስ እቲ ሃንደበትነት እዩ ናብ ከምዚ ምፅኡ ኣይኮነን ሓደ ኣብዚ እንታይ ኢና ክንርድኦ ዘለና እቲ ውድድራት ግድነት ኣይኮነን ሃገራዊ ፌደሬሽን ክሰርዕ ዞባውያን ፌደሬሽናት ኣለዋና ብዓብዩ ዞባ ማእከል ቀጻሊ ውድድራት ይሰርዑ ኣለዉ ሕጂ እቲ ኣብኡ ዝካየድ ውድድራት ሓደ መዕቀኒ ይውሰደሉ እዩ ኣብ ደገ ዝወዳደር ኣለካ ኣብ ዞባ ዝወዳደር ኣለካ ሕጂ ክነእቱ ከለና እቲ ውድድራት ክነእቱ ከለና እቲ መምዘኒ ዝበሃል ሲ ንኩሉ ዝጠመተ ይኸውን ዘለዎ ኣብ ዋላ ኣብ ደገ ዝፃወትከ ኣብዛ ውድድር እዚኣ ኣምፂኻ ክትገብሮ ኣብ ክንዲ ትፍትን ኣብቲ እሱ ዘለዎ ቦታ ኮይኑ ዝወዳደሮ ኩሉ ትከታተሎ ኢኻ ኣብዚ ከኣለካ ኣብ ጥቓኻ ኣሎ ሕጂ ንኩሉ ኢኻ ፃውዒት ትገብር ሓር መምፅእ እቲ ውድድራት ሰሪዕካ ክትገብሮ ዝበለፀ እዩ ከምቲ ዝበልካዮ ኣገዳሲ እዩ ግን ብዓብዪ ውድድራት እዮም ፀኒሖም ኩሎም ካብቲ ውድድራት ፈፂሞም ኣይተፈልዩ ብውሽጢ ሃገር በሎ ብደገ ዘለዎ በሎ ማለት እዩ ስለዚ እሱ እኹል ኮይኑ ስለ ዝተረኽበ ኣብቲ መጻረይ ጥራሕ ነቲ ውድድር ዝዓለመ ሕፅር ዝበለ ጌርካ ዳርጋ መብዛሕቶም እኮ ነቲ ውድድር ብቕዓት እዮም እንሻሎ በብንትናቶም ግን ነቲ ውድድር ዝኾነካ ስፔሲፊክ ዝኾነ ኣዳሊኻ መጻረይ ክግበር ከዓ ከም ሓሳብ ስለ ዝተወሰነ እቲ መጻረይ ክግበር ተገይሩ ናብዚ ከምዚ ደረጃ በፂሑ ብኡ መሰረት ከዓኒ እቲ ዝካየድ ዘሎ ኣብ ፅቡቅ ኩነታት ከም ዘሎ ንርኢ ኣለና ማለት እዩ ሕራይ ኣብዚ ውድድር እዚ ኣብ ደገ ዝወዳደሩ ተቐዳደምቲ ኣባል ሃገራዊት ጋንታ ኮይኖም ኣለዉ ድዩ ወል እቲ ፃውዒት ተኻይድ እዩ ንኩሎም ንኩሉ ማለት ንኩሉ ከዓ ክሳተፎ ስለ ዝምልከቶ ወይ እውን ኣገዳሲ እውን ስለ ዝኾነ ማለት እዩ ይኹን እምበር እቲ ፀወታ መብዛሕቶም እቶም ፕሮፌሽናል ተቐዳደምቲ ሕጂ ተዳሪናዮም ኣብ ዓበይቲ ውድድራት ፀኒሖም ኣብዚ እዋን ሲዝን እዚ ዘዕርፉሉ እዩ ካብዚ እዋን እዚ ናይ ትሬኒንግ ካምፕ ዝኸዱ ኣለዉ ናብ ሓድሽ ጋንታ ዝቕይሩ ኣለዉ ገሊኦም ከዓ ዝኩሉ ዓመት ክወዳደሩ ፀኒሖም ኣብዚ እዋን እዚ እታ ዕረፍቲ ዝወስዱላ እዋን እያ ማለት እዩ ሕጂ እቲ ኩሉ ነገራት ክግበር ዘለዎ ንሳቶም ዝሳተፍዎ እንተኮይኖም እውን መስርሕ ተኻይዱ እዩ ኣብዚ ከዓ ብቑዓት ዝኾኑ ናይ ውሽጢ ሃገር ተፃወትቲ ከዓ ኣለውና ተካእቲ ማለት እዩ ስለዚ እዞም ኣብዚ ተመሪፆም ዘለዉ መብዛሕቶም ናይ ውሽጢ ዓዲ እዮም ዳርጋ ፕሮፌሽናል ተቐዳዳማይ ሲ የብሎም ክንብል ንኽእል ኒና ሓደ ሎ ተቐዳዳማይ ሄኖክ ኣብ መሰልጠኒ ማእከል ዝፀንሐ ናይ ሲኣይ ማለት እዩ ኩሎም ግን ብውሽጣዊ ኣብዚ ውሽጢ ዓዲ እዚኦም ክንብል ከለና ግን ኣብ ዝተፈላለዩ ኣህጉራዊ ውድድራት ከዓ ገሊኦም ተመክሮ ዝቐሰሙ እዮም
ቻይና ውድድራት ምስ ኤርቴል ዝኸድሉ ምስ ስፔኮ ዝኸድሉ ምስ ካልኦቶም ስለ ዝኸዱ ምኩራት እዮም ካብቲ ኣህጉራዊ ውድድር ማለት እዩ ዝነዓቕ ዘይነዓቕ ዓቕሚ ኣለዎም ብጣዕሚ ሓያላት እዮም ስለዚ እዚኦም ነዚ ውድድር እዚ ክሳተፉ ይኽእሉ እዮም ተባሂሉ ብዝተኻየደ ኩሉ መፅናዕቲ እዚኦም ተመሪፆም ኣለዉ ሕራይ ዘይምህላው ናይዞም ኣብ ዕረፍቲ ኣለዉ ክትብለን ዝፀናዕካ ኣቶ ምስግና ገለ ኣሉታዊ ፅልዋ ክፈጥር ኣይክእልን ዶ ምክንያቱ እዚ ናይ ኣህጉር ነገር ኢና ንዛረብ ዘለና ብኸመይ ተታሒዙ ኣሎ ወል እንታይ እዩ ሓደ ክንፈልጦ ዘለና ንሕና ብዙሓት ዓቕሚ ዘለዎም ተቐዳደምቲ ከም ዘለዋ ኢና ንኣምን እንታይ እዩ ንሩዋንዳ 2010 ዋንጫ ኮንቲኔንታል ኣፍሪቃ ክንሳተፍ ከለና ሲ ኣብቲ ሽዑ እዋን እቶም ሕጂ ፕሮፌሽናል ኮይኖም ዘለዉ ሲ ናይ ውሽጢ ሃገር ተቐዳደምቲ እዮም ነይሮም ግን ንኩሉ ሓፊሶም መፅኦም ዓሚ ልክዕ ከምዚ ውድድር ዝተኻየደ ከሎ ኣብ ናይ ኣንደር 20 ስራ ኣብ ካሜሮን ናይ ኣፍሪቃ እዩ ንሱ ከዓ ብካክ ስታይ ዝግበር ማለት እዩ ኣብኡ ከዓ ኣንደር 20 ስር ኩሎም ናይ ውሽጢ ዓዲ ከይዶም ተዓዊቶም ዝበለፀ ዝበዝሕ መድረክ እውን ተዓዊቶምሉ ዝመፁ ኣሎ ሕጂ ኩሉ ግዜ ተካእቲ ከም ዘለውና ከዓ ክንኣምን ኣለና ኣብ ጥራይ ኣብቶም ዓበይቲ ፕሮፌሽናል እዮም ዘይኮንና ክንብል ዘለና ትዕድል ንኩሉ ወሃብ ግን ኣብ ውሽጢ ዘሎ በሎ ኣብ ደገ ዘሎ በዚ ሻምፒዮን ኤርትራ ትሪእዎ ጥራሕካ እንባሉ ሲ ተወዳዳርነት ዘለዎም ኣምስቶም ፕሮፌሽናል ንብሎም ዘለና ስለዚ እዚኦም ከዓ ብቑዓት ስለ ዝኾኑን እቲ ከዓ በቲ ዝገለፅኩልካ ምሻሎ ንዕኡ ናብ ግምት እቲና ከዓ ክንሰርሕ ስለ ዘለና እሳቶም ፅባሕ ኣብቲ ዝዓበየ ውድድራት ግራንድ ቱር ከዓ ተሳቲፎም ዘምፅዎ ውፅኢት ናይ ኤርትራ እውን ዓብ ረብሓ ስለ ዘሎ ብፍላይ ምዚ ሕጂ ተቐይርዎ ዘሎ ናይ ሲኣይ ራንኪንግ ፖይንትስ ጥራይ ብናይ ደረጃ ኣፍሪቃ ደይኮነ ተሳተፎ ብደረጃ ዓለም ይክሓስብ ጀሚሩ ዘሎ ተቐዳደምቲ ከዓ ኣብ ዝተፈላለየ ሃገር ዝሳተፍዎ ዝእክብዎ ነጥቢ ነቲ ሃገር ተቐይሩ ኣሎ ስለዚኦም ፕሮፌሽናል ተቐዳደምቲ ከዓ ኣብ ዝተፈላለየ ሃገር ተሳቲፎም ዝእክብልካ ነጥቢ ኣካል ናይ ዝንገብሮ ዘለና ውድድር ሓጋዚ እዩ ብኡ ከዓ ንዕኦም እውን ክንብሎም ስለ ዘለና እዚኦም ከዓ በቲ ዓቕሞም ስለ ካብኦም ዘይሰንፉ ኣዝዮም ብቑዓቶም ስለ ዝኾኑ ዘሰክፍ ዝበሃል የብልና ሕራይ ኩነታት ጥዕና ናይዞም ተቐዳደምቲ ወይ ከዓ ስነ ልበናዊ ምድላው እታ ጋንታ መሰረት ረኺብኩሞ ዘሎም ሓበሬታ ከመይ ኣሎ ትብል ደሓን እዩ ማለት ሃገራዊ ውድድር ስለ ዝኾነ ገሊኦም ተመክሮ ዘይብሎም ክህሉ ይኽእሉ እቲ ብቕዓት ዘለዎም ግን ከዓ ተመክሮ ዘይብሎም ሕጂ ስራሕ የድሊ ኢለ ሓስብ ከመይ ኣሎ እስካብ ሕጂ ፅቡቅ ኣለዉ እንታይ እዩ እቲ ከምዚ ዝበልካዮ ኣገዳሲ እዩ ኣዝዩ ተቐዳደምቲ ብጥዕንኦም በቲ መጋግቦኦም በቲ ኩሉ ነገራቶም እንድሕር ደኣ እቲ ዝግባእ ክንክን ዘይተገበሩ ኣብ መወዳእታ ውፅኢቱን ስለ ዘይሂበካ እዚ ኣካል ናይቲ ምድላው ጌርና ኢና ንሪኦ ንሱ ከዓ ሓካይም ኣለውና ሜዲካል ቲም ዝበሃሉ ንሳቶም ብቐፃሊ ኣብ ጎንና እዮም ኩሉ ግዜ በቲ ካልእ እውን ንምክትታሎም ዝምልከት እውን ኣሰልጠንቲ ብግቡእ ካታተልዎም ኣለዉ ቴክኒክ ብግቡእ ካታተልዎም ኣለዉ እቲ ሃገራዊ ፌደሬሽን ናቱ ፅቡቅ ዝኾነ ምክትታል ገብረሎም ኣሎ ቀፃሊ እውን እናተረኸብካ ከመይ ኣለኹም እውን ይበሃል ኣሎ ስለዚ ስጋብ ዛ ሕጂ ሰዓት ናይ ጥዕና ፀገም ይኹን ናይ ምውዳቕ ይኹን ናይ ገለ ይኹን ዘጋጠሞ ተቐዳዳማይ ኣይብልናን ተስፋ ንገብር ከዓ እስካብ መወዳእታ ከምኡ ክኾነልና ፅቡቅ መምህር ፀጋይ እዚ ውድድር እዚ በቲ ዘለዎ ሕግታት ከመይ እዮም ተቐዳደምትና ነዚ ብኸመይ ማዚ ፈሊጦም ኣለዉ እቲ ውድድር ሃገራዊ ብምዃኑ ልክዕ እኳ ወላ ምስ ናይ ሃገርና ዝዛመድ እንተኾነ ኣብቲ ዘሎም ናይ ሕጊ ፍልጦ ምቅያራት እንተልዩ እንታይ ኣለዎ ሓበሬታት ማለት ኣክቹዋሊ ከምዚ ዝበሃል ዘሎ ናይ ሕጊ ዋላ ብቲ ናይ ናሽናል ቻምፒዮን እውን ውፅኢት ውድድር ዝድገም ዘሎ ሓንቲ ንውስኸላ ዘለና ክራይቴርየም ትረአያ ናይ ጋንታ ከዓ ንውስኸልና ስለዚ ተመሳሳሊ ዝኾነ ሓደ ዓይነት ዝኾነ ውድድር እዩ ኩሉ ብፍላይ ካቶም ኣሰልጠንትና ከዓ ኣዝዮም ምኩራትን ናይ ነዊሕ ተመክሮ ዘለዎም ስለ ዝኾነ ኣብቲ ናይ ሓበሬታ መሃብ ይኹን ናይ ካልእ ምስናዕ ወላ ሓንቲ ዘጠራጠርን ዘሰክፍን ስታይ የብልናን ማለት እዩ ሕራይ እሞ ካብዚ ምድላው ነዚ ዓብዪ ዝኾነ ሃገራዊ ፀወታ ንስኻ ከም ትዕዝብትኻ ሃገራዊት ጋንታ ኣበይ ኣላ
كل جزء أنت خاتبل أنا قدامي على اللغة خاتبل كتعوتي خاتدلي سلزي تمدلاوات ناي بحكي كم زول كخاونتم زلونا سلطمون يسعروا له دخموا له إحنا بزي تعاوتنا خنوص تقولوا دلواتهم زي قالوا زبل يقبروا سلزلو إحنا تعاوتنا خنوص زبل يمقامي زلني سلزي ذكر زلو لممرات مصرت زلو وددرات معو زكع يذكر زلو مالتي of course right ترى حزبي أبز وددر زي كم يكون يقوم تدليو ممر واقع فيلم ترى أبزن تايو ناي بحكي حزبنا ليلا مس بشكلتا بحال ناي بشكلتا سلازلو ناي بحكي بزح دسكف ابتناي تصطتا يكون ناي حلوا يكون سكفتا يبلنا انتايتي هجنا عملت صباح لت 21 كوناو نقدتو نالو ابزنا عند ميكيل تصبو ነገር ግን ካፋሩስ ንኔው ውሽጥ 2 ሰዓት ዝውዳእ ውድድር ስለዝኾነ ኢምበር كم لنا سلازي زيا وددر زيا زي جمر ناي كلتيو ناي كرونومتر كفرق معلتي جمر مالتي كفرق معلتي جمر انا غانتا غزي وددر كفرق معلتي جمر سلازي بزغاطا معنا خبلو زدلي بفلاي ناي مسمر صصرات صعدا خرستا اب غنا زلو كل سب كتحابرنا ون ناي اطال بلنا باغيع بلن كال بلوتي اب صرغا خاطو زخل بغوناوي دمص ولا صو حلوا كوانت هلونا زون قديم حاسيب صنيحت حزبي ابزي متحوارو كيف لينا انا نلاوبو تخالقن افرطو سلازلوت حزبي كل نغور دارغا نتحقمون فريطو يخاط بالتخل بزح نشجرلو غداي يكونن زعبا حزب مالتي وسيخه بز اغاطام خاني كنعدمو مصيوم كل حزب خاني عدم كوينو ناغراوي غانتو خطابعن ጨዋዝ ሆነ ስፖርታዊ ባህሊ خنصبارق نخلن ጋንታታቱን ንዑት ንብሩጽ ዝኾነሲ ጉቡእ ዝኾነ ሞራል ናባረኸ ጓላ ሃገር ወን ትኾንሲ ጉቡእ ዝኾነ ሞራል ክህብን በዘጋጣም ክላውን ይደልየን ህዝብና ማለት እዩ መስግና هو ከምዚ ክጠቕሶ ጸንሐ እንዲዩ ተራ ህዝቢ ዓብዩ ኣብ ውድድር ሓደ ካብቲ ማለት ፍሉይነት ናትና ማለት ሚስተር አሌክ መጽ ይኸሎ ዝራእዮ ለኛታት ይኹም ይልና ውድድር ሰሪዕካስ ደገፍትን ተዓዘብትን ዘለዎ ውድድር ንሕር ዳሪኢኻ ዛዕቢ ዕግበት ይዝህብ ኢሉ ገሊጽዎ ሕጂ ኣብ በረኻይ ዝስራዕ ኣብ ካልኦት ሃገራት ብማስ ሚድያ ብገለይቲ ዛዕቢ ሸፈኑ ዝውሃብ ኣባና ግን ፍሉይነቱ ሙሉእ ህዝቢ ዳርጋ ስጋብ ጠጠው መበለት ስእነሉ መጽ ዝዕዘቦ ማለት እዩ ስለዚህ እቲ ናይ ህዝቢ ተዓዛብነት ኩንት ናይ ህዝቢ ንዕኡ ዘለዎ ኣኽብሮት ኣዝዩ ዓብዩ ብወገና ስለዚህ ከምዚ ጸጋይ ክጠቕሶ ጸንሐ ከኣኒ ብኡ ዘጠራጥር የብልናን ብዓብዩ ትምድላዋት ከዓ ኣብዚ ብሓለዋ በሎ ፕሮቶኮላዊ ኣታሕዛብ ኣሎ ዝግበር ዘሎ ምድላዋት ከዓ ዓብዪ ስራሕ ይካየድ ኣሎ ጎኒ ጎኒ እዚ እቲ ህዝቢ እቲ እንታይ እዩ نحنا كباب لعل 80 زخد عمت تاريخ لنا إلنا لنا exhibition تدالي لبزي حجز exhibition تاريخ كاب نوح زحزة نتهم بدجز اللون حزبناون تمليسو تزخر زحدث له ناشو تقولهم كأنتي تاريخنا ومليسهم زيادة زفلتو نخخون هذا exhibition وانتسرع له ت exhibition ناي سلاو مرئيت واناجو كنده يتحافيس زلو بزعدي بتقدمتنا بشكلاتات ناي كاب قدم حسكاس كا حجي زلوات درجه مباله على محتت ناي ازيم مكورات تقدمتن قدايم تقدمتن زنبرو زعمسلو تاريخاو سند بون زي اكلتي وددر كوينو نيا ايرترا تاريخ قدم شتا زنصبارقلو منقد استسرع مدبون لنا بዛ አጋጣሙን ዝህዝብ እዚ ከዕዘቦ ኢና ንሕና ዕድመና ንቕርብ بزي كازي تي وددر ምናልባት ከምዚ ክጥቀስ ጸንሐ ተመሳሳሊ ናይ ናሽናል ቻምፒየንሺፕ ይመስል ግን ዋንጫ አፍሪካ ትብል ጋንታ ኸ ነራህና ኣብዚ ቀደም ናይ 50ታት 40ታት ንሕር ዘኪርኒ ካብ አፍሪካ ናይ አፍሪካ ስለዚህ እዛ ታሪኻዊት ውድድር ተካየድ ምህላውን ጀመርት ናይ አፍሪካውን ንሕና ኢና ብታይድ ባልተሪና ስለዚህ ሓንቲ ዓባይን ኣብ ታሪኽ ናይ ኤርትራ ከምኡናም ናይ ካክ ዝስነድ ዘሎ
ايفنت بمخانون بزا اقاطامي فليو نخلهنا خاني ناي بحقي نبهجو كنعزبون كنسرحلون زبق ايفنت يو خوين زلو خبل دلي راي انا حطوي نا وداخي جن حنتي حطو هيبات شعور كفليكم كاك نفلاله ኤርትራ በዚ እዋን እዚ ነዚ ዓብ ኣህጉራዊ ውድድር ተእንግዳ ኣላ ካብዚ ቢልና በዚ ናይ ኣፍሪቃ ጥራይ ዲና ክንጥምት ዘለና ወይስ ኪንዩ ተሰገርና ግዜኡ ዶ ወል ኣነ እንታይ ምበልኩ ፅቡቅ ሕተኻ ቀሪብካ ኣጋጣሚ እውን እዚ ንዘራረበሉ ነርና ኣብቲ ንሕና ኣኼባ እንታይ እዩ ናብኡ ገፅና ኢና ንኸይድ ዘለና ናይ ኣፍሪቃ ጥራይ ኣይኮነን ናይ ዓለም መርትሓስብ በዚ ኣጋጣሚ እንታይ እዩ ምስኡ ዝኸይድ መስራሓት በብግዚኡ ክንገብሮ ዘለና ስለ ዘሎ ዳኢ እምበር ንሕና ዝኾነ ውድድር ከነእንግድ እውን ዓቕምን ብቕዓትን ተመክሮን ዘለዎ ህዝቢ ዘለና ንኣብነት ኣብ ዝሓለፈ ናይ ኣውስትርያ ዝነበረ ኣኼባ ውድድራት ናይ ዋንጫ ናይ ሻምፒዮን ዓለም ዓመት ዝካየድ ድሮስ ጋብ 2024 ተፈሊጡ ኣሎ 22 ኣበይ ይካየድ 20 ኣበይ ይካየድ 19 ኣበይ ይካየድ 24 ተፈሊጡ ኣሎ 2025 ግን ንኣፍሪቃ ይወሃብ ዝባሃል ዘሎ ስለዚ ኣብዚ ሕጂ ውድድር ኣሎ ወይ እውን ናይ መምልካት መስራሕ ኣሎ ማለት እዩ ሕጂ ንሕና ከዓ ናብኡ ገፅና ኢና ንኸይድ ዘለና ንምባሌ እዚ ጥራሕ ደይኮነ ዓበይቲ ኮንቲነንታል ዓበይቲ ወርልድ ቱር ቲም ከይተረፋ ዝሳተፎ 2.1 ውድድር እውን ንምእንጋድ ከም መደብ ዝሕሰብ ዘሎ እዩ ማለት እዩ እቲ ኤርትራስ ማእከል ናይ ቅድድም ብሽክለታ እያ ስለዚ ካልኦን ከእንግድ ዝኽእል ኣሎና ኩሉ ነገር ኩሉ ደሉ ወላ ሓደ ፀገም የብሉን ሓደ ትሕተ ቅርፅና ንባዕሉ ዘወዳድር እዩ ምቹእ ካ እዩ ብክሊምኡ ኢልካ ብኻሊእ ኢልካ ማለት እዩ እቲ ካልእ ከዓኒ ንሕና ኩሉ ዝግበር ንውድድራት ሲ ኣካል ስራሕና እዩ ኩሉ ግዜ ሰንበት ጥራሕ ደይኮነ ካልእ ግዜ እውን ኩሉ ግዜ ኣብ ምስራዕ ውድድር ጥራይና ዘለና ስለዚ ኣና ጋሻ ኣይኮነን ዝኾነ ውድድር መፂ ማለት እዩ ዋንጫ ኣፍሪቃ እንድሕር እንግዳ ኣለኻ ኣፍሪካን ኮንቲኔንታል ቻምፒዮንሺፕ ከተእንግል ዓቕሚ እንተሊካ ተኻልእ ካብኡ ዝፈልዮ ነገር የብሉን ተመሳሳሊ ትፍልልዩ ኣብቲ ዝውሰኾ ዝጎድሎ ዝተፈላለዩ ነገራት ከዓ ምስኡ ተኣሳሲሩ ዝኸይድ እንተዘይኮይኑ ተመላላኢ ውድድር ማለት እዩ ስለዚ ንሕና ናብቲ ዝለዓለ ደረጃ ዝካየደሉ ውድድር ዋላ ካልኦት ሃገራት ብዘይካ ናይ ኣፍሪቃስ ካልኦት እውን መፅአን ዝሳተፋሉ ውድድር ኣብቲ ዝዓበየ መደባት ፕላን ናይ ነዊሕ ግዜ ተታሒዙ ይሰርሓሉ ኣሎ ማለት እዩ ሃገራዊ ፌደሬሽን ወስኻልካ ሓራይ ስንዲዩ ሕጂ እንታይ ፍልይ ዘብሎ ብፍላይ ኣብዚ ወዳእታ ብሎ ናይ ውድድር ዝግበር ዘሎ ሓደ ተወዳድቡ እዩ ማለት እዩ ኣብ ካልኦት ሃገራት ክንርኢ ከለና መብዛሕትኦም ዝበሃላ ብደገ መፅኦም እዮም ወደብቲ ድውድቡለን ሓደ ካብቲ ንንየተሉ ወይ ከዓ ንሕበነሉ ውዳበ ናይ ኩሉ ዓይነቱ ብውሽጢ ዓቕሚ ምዃኑ ሓደ ካብቲ ካልእ ፍልይ ዘብሎ ናይዚ ውድድር እቲ ኤግዚቢሽን ከምዚ ክግለፅ ዝፀንሐ ብፍሉይ መልክዑ ተገይሩ ብዘይፈልጥ መንገዲ ካብ ድሕሪ ካብ 4 ጀሚሩ ዝነበረ ከመይ ታሪክ ናይ ሽግለታ ንምልላይ ተባሂሉ ዓብዪ ብሰፊሑ ናቱ ቲም ኣለዎ እቲ ኤግዚቢሽን ተታሒዙሎ ማለት እዩ ኣካል ናይቲ ውድድር እዩ ማለት እዩ ካልእ ዝዓበየ ተገይሩ ዘሎ ኣብ ንመጀመርያ ግዜ እቲ ፎቶ ፊኒሽ ዝበሃል ትዳንነት ትቐንዲ ብውሽጢ ዓቕምና ንመጀመርያ ግዜ እውን ሙሉእ ንሙሉእ ብውሽጢ ዓቕምና ይግበር ምህላው እዩ ቅድሚ ሕጂ ናይ ወፃኢ ባጤራ ጌርካ ካብ ደገ ካብ ፈረንሳይ እዮም ካብ ካልእ ክኢላታት እዮም መፅኦም ዝዳንይዎ ስጋብ ትማሊ እዚ ናይ ቱር ዝነበረ ማለት እዩ እዛ ውድድር እዚኣ ግን ብፍሉይ ሓደ ክኢላና ኣባል ተማሂሩ መፅኡ ብፍሉይ ባዕልና ንባዕልና ንዓና ጥራይ ዘይኮነ ንኣፍሪቃ እውን ሓደ መንቋሕቋሕታ ሓበን ኮይኑና ኣሎ ማለት እዩ ስለዚ እዚ ዳንነት እዚ ናይ ፎቶ ፊኒሽ እውን ብውሽጢ ዓቕሚ ክዳነ ምኽኣሉ ነዚ ውድድር እውን ፍሉይ ዝገብሮ እዩ ማለት እዩ ሕራይ እሞ ሕቶታት ኣብዚ ናፀዞምከ ስለቲ ዝሃብኩኒ መብሪ ኣዝየ የመስግን
غني لي أنا كبرات عزبتي بزي كتاتلو صنعكم سمناوي بس عزنا بهم زغرب زيت سبورتيو قداينا زنبر دما بمغنيات نايتي علت إسران حمشتن غريتها بمغنيات نايتي على إسران حرنكس على إسران حمشتن أبز مرازنجد وددر وانش أفريقيا بشكلتا بعزر سس أرستينا حزنا هنا سلام كتالكم أزينا مسجن سلام